سلام تخاتاتلتي مورينا انترتيمنت چانلي حدشن تخوينكم سابسكرايب لايك شير بمقبار جمهوريكم مباركس نامناي لو معنتي زعبا انتوسدكم اب عالمنا كاب زلو بنقصة نقس زمحادرو عرباوين بتوسخي اب اهقرنا افريكا بسمين اتركب باروكو بنشتو عالم ززراربه ودي عسران حدن عمتن بلينر زخوانن من اسأيو نوغس محمد كاب 1999 أقوطاطر أوروبا جميرو ኣብ ዙፋን ዝተሰቐሉ እንትኾውን ንጉሳዊ ኣመሓዳድርኦም ካብ ካልኦት ንጉሳውያን ዝተፈለየ እዩ። ምክንያቱ ድማ ዲሞክራሲ ዝበዝሖን ብፍሉይ ድማ ንደቂ ኣንስትዮ ወሳኒ ዝኾኑ ፖሊሲታት ስለ ዘቐምጡ እዮም። ብህዝቢ ሞሮኮ ድማ ፍሉይ ተቐባልነት ዝረኸቡ እንትኾኑ ሎማዓንቲ ግን ሒዘዮ መፄ ዘለኹ ብዛዕባኦም ዘይኮነስ ብዛዕባ በኽሪ ወዶም ዝኾነ ልኡል ሙላይ እዩ። ልኡል ሙላይ ወዲ 21 ዓመት እንትኸውን ምሁርን ብሌነርን ወዶም እዩ። ንልኡል መሐመድ ወዶም ካብ ዝኾኑ ሙናይ ሓሰን ልኡል መሐመድ ቤን ሙሳ ዝተወለደ እንትኸውን ልኡል ሙናይ መሐመድ እቲ ሽም ካብ ኣባሓጉኡ ዝተወሰደ ስም እዩ። ልኡል ሙላይ ሓሰን ኣብ ንግስና ዙፋን ክወፅእ እንከሎ ልኡል ሙላይ ሓሰን ተባሂሉ እዩ ስያሜ ዝረክብ። ንቤተሰቡ ናይ መጀመርታ ዝኾነ ልኡል ሙናይ ወላዲቱ ልዕልቲ ሌይላ ሰልማ ትበሃል። ንእሽተይ ሓፍቱ ድማ ልዕልቲ ኬዲጃ። ልኡል ሙላይ ኣብ ራባት ዝበሃል ቤተ መንግስቲ ተወለደ ኮይኑ ክሳብ ካልኣይ ብርኪ ዝበፅሕ ኣብቲ ኣብ ራባይ ቤተ መንግስቲ እዩ ተማሂሩ። ሙላይ ካብ ናይ ኣዲኡ ቋንቋ ዓረብ ብተወሳኺ እንግሊዝኛን ፈረንሰኛን ስፓኒሽኛን ኣቃላጢፍ እዩ ዝዛረብ። ካብ ናይ ሃገሩ ሓይሊ ኣየር ድማ ናይ ኮሎኔል ማዕረግ ዝተዋሃበ እንትኸውን ካልኣይ ብርኪ ትምህርቱ ብ2020 ኣቆፃፅራ ኣውሮፓ ካብቲ ንጉሳዊ ኮሌጅ ብዲፕሎማ ተመሪቀ እዩ። እዚ ጥራሕ ዘይኮነስ ቢሳል ኣልጂዳር ዝርከብ ፍሉይ ናይ መንግስታዊ ቤት ትምህርቲ ብኢኮኖሚክስን ኣመሓዳድራን ዝተመረቀ እንትኸውን ብሕብረተሰብን ሳይነስን ብዓለም ለኸ መራኸቢውን ብፍሉይ ተማሂሩን ተመሪቑን እዩ። ልኡል ሙላይ ብንእስነቱ ብዙሕ ሓላፍነትን ማዕርግን ዝተጎናፀፈ እንትኸውን ኣብ ዓለምና ምስ ብዙሓት መንግስታት ዝተራኸበ ንኡስ እዩ እንትበሃል ዝተጋነነ ኣይመስለንን። ንኣብነት ኣብ 2017 ኣብ ፈረንሳይ ኣብ ዝተኻየደ ዋን ፕላኔት ኣብ ዝብል ጉባኤ ወዲ 14 ዓመት ኮይኑ መንግስቲ ወኪሉ ኣብቲ ጉባኤ ተሳቲፉ እዩ። ኣብዚ ጉባኤ ድማ ብዙሓት ናይ ዓለምና መንግስታት ኣዘራርቡኡን ኣቀራርቡኡን ኣሞጊሶሞ እዮም። ካብ ወላዲኡ ተመክሮ ወሲዱ ሓላፍነት ንምቕባል ድልየቱን ፖለቲካዊ ብስለቱን ብወለዱ ብጣዕሚ ብዝተጋነነ መልክዑ ይውደስ። ብፍላይ ብድሕሪ ዋን ፕላኔት ኣብ ዝብል ጉባኤ ብምስታፉ ዘርአዮ ብስለት ኣብኡ ኣብ ዝተፈላለዩ ዓለም ለኸ ኣኼባታት ይኹን ኮንፈረንስ ተወኪሉ እዩ ዝኸይድ። ልኡል ሙናይ አልሓሰን ናብ ንግስና እንትመጽእ መበል 24 ናይ ኣልዋኒ መሳፍንቲ መራሕ እዩ ዝኸውን። ናይ ሞሮኮ ንጉሰ ነገሳት ብዙሕ ዓመት ዝቆፀረ ስለ ዝኾነ ካብ ቁልዕነቱ ኣትሒዙ እቲ ናይ ንጉሰ ነገስት ኣሰራርሓን ኣመሓዳድራን ብብስለት ይከታተሎ እዩ ዝነበረ። ኣብ ሞሮኮ ንቐጻሊ ንጉስ ዝኸውን በቲ ንጉሰ ነገስት ዝተመረፁ ቤት ምኽሪ ተገምጊሙን ብፖለቲካውን ማሕበራዊ ዓቕሙን ተራእዩ ዝሓልፍ። እንዚ እንተዘይኮይኑ ድማ ጎናጎኒ ወታደራውን ኢኮኖማውን ፖለቲካውን ዘለው ገዘፍቲ ተቋማት ኣፍልጦ እንተረኺቡ ቤት ምኽሪ ከየፍቀደ ስልጣን ክርከብ ይኽእል እዩ። ልኡል ሙላይ ሓሰን ካብዚ ብምብጋስ ናይ ሃገሩ ሰበስልጣን ብምእካብ ዝተፈላለዩ ፖለቲካዊ ዓቕሚ ዘለዎም ኣጋይሽ ብምዕዳም ኣብ ዝገብሮ መእተዊ ዝርርብ ኮነ ትሕዝቶ ሓሳቡ ብምቕራብ እቶም ሰበስልጣን ኮነ ኣጋይሽ ኣስደሚምዎም እዩ። በዚ ምክንያት ድማ ሙሉእ ድምፂ ብዘይ ተቃውሞ ናይ ቀጻሊ ናይ ንግስነት ዙፋን ተቐቢሉ ሓቢሮም ምስኡ ከም ዝሰርሑ ቃል ኣትየሙሉ እዮም። ልኡል ሙናይ ኣብዚ ሒዝናዮ ዘለና ዓመት ወዲ 22 ዓመት እንትኸውን ኣብ ዝርከበሎም ዋዕላታት ኣቡኡ ወኪሉ ልክዕ ከም ኣቡኡ ውሳነ ይሕልፍ። ኣብ ዝተፈላለዩ ሃገራት ከይዱ ድማ
مزتفعلالي منغستات يزتي حسب يهب حسب يقبل نابنت اب كلتشحن 19 ود 16 عامتن كلو ناي قدم طقلاي مينستر ناي فرنساي زنبرو قبري سنه سرعات بمركاب لكع كم كالوت افتي قبري ترخيبو ايوم صباحيتو دما تي بيتسب نمصنعنا افتي ناي امانيኤል ماكرو بيت منغستي ترخيبو ايوم زيون مروكو او وتادراوي مرقا اب استفلالي وعلاتات بزح غزي تفصمو بزح غزي مروكو امني عالم وانጫ ጨወታ ካብ ካልኦት ናይ አህጉርና አፍሪካ ዝሓሸ ምንቅስቃስ አርዮም እንትመጹ ሃገራዊ አቀባብላ ዝገብረሎም ልኡል ሙና እዩ ልኡል ሙናይ ናይ አብኡ ፍርቂ ዝኸውን ሃብቲ ኣለዎ ተባሂሉ ይግመት አብኡ 2.2 ቢልዮን ዶላር ሃብቲ ዘለዎ እንትኸውን ልኡል ሙናይ ድማ 1.3 ቢልዮን ዶላር ሃብቲ ኣለዎ እዚ ዝተንጣለለ ሃብቲ ኣብ መበል 11 ዓመት እዩ ጀሚርዎ እዚ ድማ ኣብ መበል 11 ዓመቱ አብኡ ውህብቶ መልክዕ መኪና ስለ ዝሃብዎ እዩ ዝሃብቲ እዚ ድማ ብናይ ባዕሉ ሽም ስለ ዝተመዝገበ ልኡል ሙናይ ኣብ መበል 15 ዓመቱ ድማ ጋልፍ ስትሪም ዝተባሃለ ናይ ባዕሉ ዝኾነ አውሮፕላን ብውህብቶ ካብኡ ተረኪቡ እዩ እዚ ልኡል ኣብ መላእ ዓለም ትሕቲ ዕድመ ቢልዮነር ተባሂሉ እዩ ዝፍለጥ ታሪኻውን ጥንታውን ኣብ ዝኾነ ዴል አልመካሰን ቤተ መንግስቲ ውሽጢ ዝነብር ኮይኑ እዚ ቤተ መንግስቲ መሳፍናት ዝነብሩሉ ዝነበሩ እዮም እዚ ቤተ መንግስቲ ብፍጹም ምጉብናይ ኣይፍቀድን ገዚፍ ስለ ዝኾነ ብህንጻታት ተኸቢቡ ዝርከብ እንትኸውን ብዙሓት ሓምለወት ተኽልታት ተወቂቡን ጸቢቑን ብምርኣይ ይፍለጥ እዚ ቤተ መንግስቲ ኣብ 2000 ካሬ ዝዓረፈ እንትኸውን ብመዓቱ ነዚ ቤተ መንግስቲ ዝግበር ወጻኢ ክሳብ 1 ሚልዮን ዶላር ከም ዝበጽሕ ይሕብሩ ልኡል ሙናይ ኣብዚ ዝተንጣለለ ህይወት ዝነብር እንትኸውን ናብ ዝደለየ ቦታ ንምንቅስቃስ ድማ እታ ናይ ባዕሉ አውሮፕላን ይጥቀም እዚ ኣየር ዋግኡ 64.4 ሚልዮን እንትኸውን ብናይ ሃገርና እንትንቕይሮ ድማ ዳርጋ 7 ቢልዮን ይኸውን እዚ አውሮፕላን ኣብ እዋን በረራ ወላ ሓንቲ ስግኣት ከይበጽሓ ተባሂሉ ዘበናዊ ዝኾነ ብ20 ሚልዮን ወጻኢ ዝተገበረሉ ጸረ ሚሳይል ካብ እስራኤል ተገጢሙሉ እዩ ልኡል ሙናይ ኣብ እዋን ዕረፍቲ ግዚኡ ምስድራ ቤቱ ኣብ ምዝንጋዕ ዝሕልፎ እንትኸውን ሓደ እዋን ናብ ግሪክ ዝርከብ ሴክራቶስ ዝበሃል ደሴት ብምክራይ ጽቡቕ ዝበሃል ናይ ስድራ ቤት ግዛ ኣሕሊፉ እዩ ይኹን እምበር ልዕሊ 2.4 ሚልዮን ወዲኡ ከም ዝኸውን ይሕበር ይኹን እምበር እዚ ልኡል ከም ካልኦት ደቂ ንጉሳት ኢዱን እግሩን ዓጺፉ ዘይኮነስ ኣብ ብዙሓት ቢዝነሳት ብምስራት እዩ ዝሕልፎ ንኣብነት ኣብ ሞሮኮ ዝርከብ ዲቨሎፕመንት ኦፍ ሳይንስ ኤንድ ቴክኖሎጂ ዝበሃል እቲ ዝዓበየ ሸር ናቱ እዩ ልኡል ሙናይ ብስሙ ዝተጸውዑ ብዙሓት ቦታታት እንትህልዩ ካብኣቶም 12,000 ህዝቢ ዝሕዝ ስታዲየም ኣብ ራባት ዝርከብ እንትኸውን ኣብ ማርክሻ ዝርከብ መወዳደሪ መኪና እውን ብስሙ እዩ ዝጽዋዕ ልኡል ሙናይ ብጣዕሚ ትሑት ካብ ምዃኑ ዝተበገሰ ኣብ ብዙሓት ዋዕላታት እንትርከብ ብዙሓት ብዕድመ ዝበልጽዎ ከም ንጉሳዊ ቤተሰብ ምዃኑ መሰረት ድንን ኢሎም እኳ ኢዱ ክስዕምዎ እንትብሉ ብዙሕ ግዜ ኢዱ ብምስሓብ እዩ ዝፍለጥ እምበኣርከስ ክቡራት ተኸታተልቲ ሞሪና ኢንተርቴይንመንት ናይ ሎማዓንቲ ዛዕባይ እዚ ይመስል ካልእ ግዜ ብኻልእ መደነቕን መስደመምን ዛዕባ እስካብ ንራኸብ ጠጥዕሙ ንዓኹም ቻው